መስርሕ ምርግጋጽ ውሑስን መኣዛውን ምግቢ ከምቲ ብልምዲ ዝጥቀስ ብኣካል ጥራይ ዘይኮነ፣ ብኣሕምልቲ፣ ፍረታት፣ ጸባን ውጽኢቱን፣ ስጋን ውጽኢቱን፣ ዓሳ፣ መዓር ወዘተ ዝትግበር መሰረታዊ መሰል ደቂ ሰብ እዩ። ኣብ ሃገርና ኤርትራ ነዚ ገዚፍ ዕማም ንምትግባር ኣብ ልምዓት ዘራእቲ፣ ኣሕምልትን ፍረታትን ከምኡ እውን ኣብ ሃብቲ እንስሳ ብልዑል ኣተኩሮ ይስራሕ። ኣብ ሃብቲ እንስሳ ማዕረ ማዕረቲ ኣብ ልምዓት ሓምላይ ምግቢ ዝግበር ጻዕርታት፣ ኣብ ምትእትታው ዘመናዊ ሜላ ምድቓል እንስሳን ሓለዋ ጥዕና እንስሳን ዕቱብ ጻዕርታት ከም እተኻየዱ ሰነዳት ሚኒስትሪ ሕርሻ ይሕብሩ። ንኣብነት፣ ሚኒስትሪ ሕርሻ ዓመታዊ ንኣስታት 2.5 ሚልዮን ጥሪት ማለት ከብቲ፣ ጤለ በጊዕ፣ መጽዓኛ፣ ደርሁን ኣኻልብን ናጻን ግዱድን ክታበት ብምሃብ ኣብ ምውሓስ ጥዕና ጥሪት ዓብይን ደራኽን ተራ ይጻወት ኣሎ። ክታበት እንስሳ ግና ዋላ እኳ ግድነታዊ ንጥፈት ሕርሻ እንተኾነ፣ ብስሩዕ ንምምጽኡ ዝሓቶ ናይ ወጻኢ ሸርፍን ኣብ እዋኑ ንኽትረኽቦ ዘሎ መስርሓት ዕድግን ቀሊል ኣይኮነን። ከምኡ ስለ ዝኾነ፣ ሚኒስትሪ ሕርሻ ኣብቲ ኣብ ቪላጆ ኣስመራ ተደኪኑ ዝርከብ ሃገራዊ ላቦራቶሪ ጥዕና እንስሳን ብቑልን ንብዙሓት ዓመታት ሓያል ናይ ፈተነን ምርምርን ስርሓት ከካይድ ድሕሪ ምጽናሕ፣ እንሆ ንኽልተ ቀንዲ ሕማማት እንስሳ ማለት ሕማም ደርሁ ኒውካስትልን ሕማም ጉልሓይ መሰል ጤለ በጊዕን PPR ዝኸውን ክታበት ከፍሪ በቒዑ ኣሎ። ሃገራዊ ላቦራቶሪ ጥዕና እንስሳን ብቑልን ኣብ 1903 ኣብ እዋን መግዛእቲ ጣልያን ዝተመስረተ ሓደ ካብቶም ውሑዳት ኣብ ኣፍሪቃ ዝተሃንጹ ገዳይም ላቦራቶሪታት ኮይኑ፣ ክሳብ 1972 ልዕሊ 10 እተፈላለዩ ዓይነታት ክታበት የፍሪ ምንባሩ፣ ካብ 1973 ክሳብ 1991 ኣብ ዝነበረ ግዜ ግን ብምኽንያት እቲ ዝነበረ መግዛእትን ከቢድ ኲናትን እቲ ትካልን ኣገልግሎትን ከም ዝበረሰ ይፍለጥ። ድሕሪ ናጽነት ግን መንግስቲ ነዚ ላቦራቶሪ ልዑል ቆላሕታ ብምሃብ ከቢድ ወጻኢታት ብምግባርን ምስ ዝተፈላለዩ መሻርኽቲ ብምትሕግጋዝን ብሓድሽ መልክዕ ብምህናጽ እንሆ ከም መበገሲ ብቐዳምነት ዝስርዑ ክልተ ዓይነታት ክታበት ከፍሪ በቒዑ። እዚ ንሃገርና ዓቢ ዓወት ዝኾነ መፍረ ክታበት ስለምንታይ ኣድልዩ? እንታይ ብልጫታት ኣለዎ? ከመይ ዝበለ መስርሓት ከ ሓሊፉ? ዝብሉን ካልኦትን ሕቶታት ንምምላስ ንዳይሬክተር ሃገራዊ ላቦራቶሪ ጥዕና እንስሳን ብቑልን ኣቶ ኤፍሬም ገብረመስቀል ከምኡ እውን ኣብቲ መስርሕ ንእተሳተፉ ወከልቲ መንእሰያት ኣዘራሪብናዮም ኣለና። ኣቶ ኤፍሬም ገብረመስቀል ንኣገዳስነት ምፍራይ እዞም ክታበታት ኣመልኪቱ ኣብ ዝሃቦ ሓበሬታ፣ ኣብ ዓለምና ኮነ ኣብ ሃገርና ክታበት ዘድልዮም ሕማማት እንስሳ ብዙሓት ምዃኖም፣ ኣብ ሓደ እዋን ንኹሎም ዘገልግሉ ክታበት ክተፍርየሎም ከኣ ከቢድ ምዃኑ ብምጥቃስ፣ በቶም ልዑል ኣገዳስነት ዘለዎም ሕማማት ምጅማር ኣገዳሲ ምዃኑ ይጠቅስ። እዞም ክልተ ቫክሲን እዚኦም፣ PPR ን ኒውካስልን ንብሎም ዘለና፣ ኣዝዮም ተላባዕቲ ሕማማት እዮም። ነዊሕ ግዜ ኣባና ጥራሕ ዘይኮነ፣ ኣብ ኩሉ ዋላ ጎረባብቲ ሃገራት ዘለዉ እዮም። ብመጠን ብዝሖም ከዓ እቲ ዝበዝሐ ክታበት ንእትዎ ናብ ዓድና ካብ ደገ ዓዲግና ነዚኦም ክልተ ሕማማት እዩ። ስለዚ ካብ ዓዲግካ ተምፅኦም ኣብ ኢድካ እውን ክህልው ስለ ዝምረፅ እቲ ክታበት ንሕና ከነፍርዮም ቀዳምነት ተዋሂብዎ። እቲ ካልኣይ ነገር ብፍላይ ናይ ኒውካስል ንብሎ ዘለና ሚኒስትሪ ሕርሻ መደባት ኣለዎ። ኩሉ ሓረስታይ ደርሆ ክውንን ኣለዎ ዝብል ከም መትከል ዝሰርሓሉ ዘሎ እዋናዊ ጭርሖ እዩ። ድሕሪ ደኣ ደርሆ ክህልዎ ኮይነን ከዓ ከም ዝኣምሰለ ሕማማት ብፍላይ እዚ ኒውካስል ንብሎ ዘለና ተላባዒ መከላኸሊ ክረክብ ኣለዎ። ስለዚ ንሱን ብቐሊል ብቐረባ ንሓረስታይ ከተቕርበሉ መታን እዚ ክታበት እዚ እውን ቀዳምነት ተዋሂብዎ ዝስራሓሉ ዘሎ። ኣቶ ኤፍሬም ወሲኹ፣ እዞም ክታበታት ኣብ ውሽጢ ሃገርና ከነፍርዮም ምኽኣልና ብቐንዱ ገዛእ ርእስና ምኽኣል እቲ ዝዓበየ ብልጫ ምዃኑ፣ ኣብ ርእሲኡ ድማ ከቢድ ናይ ወጻኢ ሸርፊ ኣብ ምቑጣብ፣ ከቢድ መስርሓት ዕድግን መጓዓዝያን ኣብ ምውጋድ፣ ከምኡውን ዓቕሚ ክኢላታት መንእሰያት ኣብ ምዕባይ ገለ ካብ ዓበይቲ ብልጫታት ምዃኑ ይገልጽ። ናይ ጉልሓይ መሰል ሕማም ጤለ በጊዕ ዓመታዊ 3.9 ሚልዮን ዶዝ ይኣቱ ነይሩ ካብ ደገ። ነዚ ንምኽፋል ከዓ 384 ሽሕ ዶላር ከባቢ ይኽፈለሉ ነይሩ። ተመሳሳሊ ብዝሒ ዶዝ ኣብ ሃገርና ፈርዩ እንተዝኸውን ንብልና በዚ ናይዚ ሕጂ ዘሎ ዋጋ ማለት እዩ ከባቢ 31 ሽሕ ዶላር ምተኸፍሎ። ፍልልይ ክንርኢ ከለና ብዋጋ መልክዕ 353 ሽሕ ዶላር ድሒኑ ኣሎ ክንብል ንኽእል፣ ወይ ከዓ ብፐርሰንት ክንሪኦ ከለና 92 ሚእታዊት ዝኸውን ቆጢብና ኣለና ክንብል ንኽእል። ኒውካስል ሕማም ደርሁ ዝምልከት ዓመታዊ 3.3 ሚልዮን ዶዝ ኣታዊ ይኸውን ናብዚ ዓዲ ይኣቱ። ነዚ ንምዕዳግ ከዓ ከባቢ 30,000 ዶላር ወፃኢታት ንገብረሉ ማለት እዩ። ኣብዚ ተመሳሳሊ ኣብዚ ዓዲ ፈሪ እንተዝኸውን እዚ ክንዲ ዝኸውን ዶዝ ብከባቢ 20,000 ዶላር እዩ ዝዕደግ። ፍልልይ ናይዚ ክንሪኦ ከለና ከባቢ 10,000 ኣድሒንና ኣለና ማለት እዩ። ወይ ከዓ ብሚእታዊት ክንሪኦ ከለና 33 ሚእታዊት ዝኸውን ቆጢብና ኣለና ክንብል ንኽእል። ስለዚ ብዋጋ መንፅር ክንሪኦ ከለና ናይ ክንድዚ ዝኣክል ፍልልይ ኣለዎ ኣብዘን ክልተ ዓይነት ክታበት ማለት እዩ። ክታበት ክትዕድግ ከለኻ መጀመርያ ናይ ወፃኢ ሸርፊ ከተውሕስ ኣለካ። ዝሓዝካዮ ወፃኢ ሸርፊ ሒዝካ እውን ንዕድጊ ክትከይድ ከለኻ እዚ ክታበት ብዙሕ ግዜ ፈሪዩ ድሉው ኮይኑ ኣይፀንሓካን እዩ። ስለዚ ወይ ከፍሪልካ ክትፅበ ኢኻ፣ ምስኡ ዝኸይድ እውን መስርሓት ኣለዎ፣ ዝተፈላለየ መስርሕ መደናጎይ ዝኾኑ መስርሕ። በዚ መንፅር ከዓ እንድሕር ክንድንጓይ ኣጋጢሙ ምስቲ ሕማማት ኣብ ሃገርካ ዘሎ ተላቢዑ ኣብ ዝገደደ ናይ ሕማም ምልባዕን ናይ ፀቕጥን እውን ስለ ዝፈጥረልካ ኣብ ኢድካ ምስ ዝህሉ ካብዚታት ትድሕን ማለት እዩ። ስለዚ እዚ ካልእ ብልጫ ኣለዎ ማለት እዩ። ብሳልሳይን ኣገዳስን ንብሎ ግን ተጠርዩ ዘሎ ዕቑር ሓይሊ። እዚ ክንብል ከለና እንታይ እዩ? እቲ ተሃኒፁ ዘሎ ላቦራቶሪ ምስ ኩሉ ተዋዲዱ ዘሎ ኣብ ውሽጡ ዘሎ መሳለጥያታት ብምሉኡ ንኻልእ መዓላ ነዚ ንብሎ ዘለና ክልተ ዓይነት ክታበት ጥራሕ ዘይኮነ ንኻልእ ተመሳሳሊ ክታበት እውን ክውዕል ስለ ዝኽእል እዚ ድሮ ተጠርዩ ዘሎ ሓደ ዓቢ ጸጋ እዩ ማለት እዩ። ከም ኣብኡ ሰልጢኖም ዘለዉ ኣባላትና ምስ ዘለዎም ሞራልን ዓቕምን ደሚርካ እውን ካልእ ብልጫ እዩ ማለት እዩ። ንብቕዓት ናይቲ ዝፈረየ ክታበት ኣመልኪታ ሓበሬታ ዝሃበት ኣብ ሃገራዊ ላቦራቶሪ ጥዕና እንስሳን ብቑልን ሓላፊት ኣሃዱ ቁጽጽር ብቕዓት መፍረ ክታበት መንእሰይ ግርማዊት፣ ፈለማ ኣብ ውሽጢ እቲ ላቦራቶሪ ግቡእ መስርሓት ከም ዝሓለፈ፣ ጎኒ ጎኒ ድማ ኣብ ክፍሊ ኣገልግሎት ሕጋጋትን ቁጽጽርን ናይቲ ሚኒስትሪ ዝድሊ ቁጽጽር ከም እተኻየደሉ ትሕብር። ፈርዩ ዘሎ ክታበት ዝተፈላለዩ ናይ ብቕዓት ምቁጽጻር መርመራታት እዩ ዝግበረሎም ኣብ ውሽጢ ላቦራቶሪ ናትና። እዚ ድማ ሓደ ኣብ ሰለስተ ደረጃ ፈሊና ንሪኦ። እቲ ሓደ ቅድመ መስርሕ ምጅማሩ፣ ኣብ መስርሕ እንከሎ፣ ፈርዩ ምስ ወፀ። ቅድመ መስርሕ ንንጽህና ካብ ባክተርያ፣ ቫይረስ ከምኡውን ማይኮፕላዝማ፣ ፋንገስ ዝምልከት ክኸውን ከሎ፣ ንመንነት እቲ ዘርኢ ካብ ዝተፈላለየ ካብ ደገ ዓዲግና ስለ ነምፅኦ፣ መንነት ናይቲ ደሊናዮ ዘለና ቫይረስ ኣብኡ ምህላውን ዘይምህላውን ንምርግጋፅ እዚ መስርሕ ይገብር ማለት እዩ። ድሕሪኡ እቲ ኣብ መስርሕ ከሎ ኣብ እዋኑ ናይ ንጽህናን ከምኡውን ዓቕሚ ዝግበሩ መርመራታት ኣለዉ። ናይ ዓቕሚ ክንብል ከለና እቲ ኣፍሪናዮ ዘለና ክታበት ማዕረ ክንደይ እዩ ጸረ ነፍሳት ኣብ ምልዓዓል ወይ ኣብ ምድላው ንሓንቲ እንስሳ ክሕግዝ ዝኽእል ዝግምግም ዓይነት መርመራ ማለት እዩ። እዚ ኣብ ውሽጢ ላቦራቶሪ ዝስራሕ መርመራ እዩ። ቀጺልና ብድሕሪኡ መወዳእታ ንሪኦ እቲ ክታበት ፈርዩ ምስ ተወድአ ማለት እዩ። እዚ ክታበት ፈርዩ ምስ ተወድአ ሓሙሽተ ኣሰርቲ ቁጽጽራዊ መርመራታት ይግበረሉ። እዞም ሓሙሽተ ንንጽህና ዝምልከት ከምቲ ኣቐዲመ ክገልጾ ዝጸናሕኩ፣ ንመንነቱ ዝምልከት እዚ እውን ሓሊፈዮ ጸኒሐ እየ። ንዓቕሚ ናቱ ዝምልከት ኣብዚኣ ፍልይ ተብላ እቲ ንናይ ዓቕሚ ዝግበር መርመራ ኣቐድም ኣቢልና ኣብ ላቦራቶሪ ጥራሕ ካብቲ ዝተረኽበ ምህርቲ ክንገብሮ ከለና፣ እዚኣ ግን እታ ክታበት ናትና ውድእቲ ኮይና ኣላ ስለ ንብል ዘለና ኣብ ህያው እንስሳታት ማለት ጉልሓይ መሰል ጤለ በጊዕ ኣብ ጤለ በጊዕ፣ ንሕማም ደርሁ ኒውካስትል ድማ ኣብ ደርሁ እቲ ዓቕሚ ማዕረ ክንደይ የዳሉ ኣሎ መርመራ ይግበር ማለት እዩ። ድሕሪኡ ዘሎ መርመራ ጉዳይ ውሕስነትን ድሕነትን እዩ። እዚ እታ ክታበት ኣፍርያ ዘለኹ ነቲ ሓረስታይ ዝኾነ ካልእ ጎናዊ ሳዕቤን ከተምፀሉ የብላን። ስለዚ ውሕስነቱን ድሕነቱን ኣብ እንስሳታት እውን ክንፈልጦ ስለ ዘለና ኣብ ህያው እንስሳታት ጤለ በጊዕን ከምኡውን ደርሁ ንናይ ውሕስነትን ድሕነትን ዝእንፍቱልና ወይ ከዓ ከተኣማምኑና ዝኽእሉ መርመራታት ንገብር። እቲ ክታበት ንህቦም ዝኾነ ጎናዊ ሳዕቤን ከም ዘየለን ድማ ነረጋግፅ ማለት እዩ። እታ ናይ መወዳእታ ትግበር መርመራ ኣከባቢያዊ ርግኣት እያ። ከም ንፈልጦ ኣብ ሃገርና ዝተፈላለዩ ክሊማዊ ኩነታት ስለ ዘለና ነዚ ንምፅዋር እቲ ፈርዩ ዘሎ ክታበት ኣብ ኩሉ ሃገር እቲ ናቱ ዓቕሚ ዓቂቡ ክጸንሓሉ ዝኽእል ደረጃ ማዕረ ክንደይ እዩ፣ ክሳዕ መዓስ እዩ ኸ ክጸንሕ ዝኽእል ንምርግጋጽ ብሰለስተ ዝተፈላለዩ መርመራታት ነዚ ይረጋገጽ ማለት እዩ። እቶም ኣብ ውሽጥና ብላቦራቶሪ ደረጃ ዝግበሩ ናይ ብቕዓት ምቁጽጻር መርመራታት እዚኦም ይመስሉ። ጎኒ ጎኒ ናይዚ ድማ ክፍሊ ኣገልግሎት ሕጋጋትን ቁጽጽርን ካብ ህንጻዊ ስርዓት ወይ ህንጻዊ ብቕዓት ናይቲ ህንጻ ጀሚሮም ናቶም ናይ ምቁጽጻር ወይ ቁጽጽራዊ ስራሓት ከም ዘለዎም ክሕብር ይፈቱ። እዚ ኣብ ውሽጢ ሃገርና ዝፈረየ ክልተ ዓይነታት ክታበት ግና ኣብ መወዳእታ ብቕዓቱ ብዝምልከቶም ኣህጉራውያን ትካላት ክረጋገጽ ስለ ዝነበሮ፣ ወከልቲ ቅምሶታት ናብቲ ናይ ሙሉእ ኣፍሪቃ ናይ ክታበት ምፍራይን ብቕዓትን ክምርምር ብዓለማዊ ውድብ መግብን ሕርሻ ከምኡውን ዓለማዊ ውድብ ጥዕና እንስሳ እተመዘዘ ትካል ኣፍሪቃዊ ሕብረት AU ፓምቫክ ከም እተላእከ ኣቶ ኤፍሬም ይሕብር። ናብ ደገ ከይዱ ክረጋገጽ ስለ ዘለዎ፣ ልክዕ ጽቡቕ ኣለና የለና፣ እንደገና ሰርቲፊኬት ክወሃቦ ስለ ዘለዎ፣ ንደገ ንልእኾ። ወካሊ ዝኾነ ሳምፕል በቲ ናቶም ስታንዳርድ ክንደይ ብዝሒ ካብ ክንደይ ክለኣኽ ኣሎ ዝብል ኣሎ። ንዕኡ ተኸቲልካ ትልእኮ። ነዚ ሕጂ ንሕና AU ፓምቫክ ዝበሃል እዚ ናይ ኣፍሪካን ዩኒየን ማለት እዩ። ኣብ ትሕቲ ጽላል FAO፣ WHO፣ እዚ ኣኒማል ሄልዝ ኦርጋናይዜሽን ዝብል ማለት እዩ። ኣብ ትሕቲኦም ኮይኑ ናይ ሙሉእ ኣፍሪቃ ናይ መፍረ ክታበትን ናቱ ብቕዓትን ኳሊቲ ኮንትሮል ዝቆጻጸር ትካል እዩ። ናቱ ላቦራቶሪ ኣለዎ፣ ናቱ ስታንዳርድ ኣለዎ ማለት እዩ። ስለዚ ናብኡ ንልእኾ፣ ንሱ ከዓ መርሚሩ ብቕዓቱ ኣረጋጊጹ እንድሕር ብቑዕ ኮይኑ ናይ ብቕዓቱ ሰርቲፊኬት ይህበካ ማለት እዩ። ስለዚ በዚ መስርሕ ሓሊፍና እቲ ዝድለ ብቕዓት ከም ዘለዎ ተረጋጊጹ፣ እዚ ኣብ ቅድመና ንሪኦ ዘለና ሰርቲፊኬት ከዓ ካብኡ ዝተዋሃበና እዩ። ስለዚ እቲ ፍርያት ብቑዕ ከም ምዃኑ ኣረጋጊጽና ኣለና በዚ መልክዑ ማለት እዩ። ኣብ መስርሕ ምፍራይ ናይዚ ብሃገራውን ኣህጉራውን መለክዒታት ብቕዓቱ እተረጋገጸ ክታበት እተሳተፉ ወከልቲ ክኢላታት መንእሰያት ብወገኖም፣ እቲ መስርሕ ኣዝዩ ኣህላኽን ልዑል ጥንቃቐ ዝሓተተን ምንባሩ፣ ኣብ መወዳእታ ግና ድሕሪ ናጽነት ንፈለማ እዋን እዞም ክታበታት ክፈርዩ ምኽኣሎም ዕጉባት ምዃኖም ይገልጹ። ኣብዚ ኣብ ነፍሲ ወከፍ ስራሕትና ጥንቃቐ፣ ጽፈት ብጣዕሚ እዩ ዝሓተና። ምክንያቱ ሓንቲ ጌጋ ብዙሕ ዕንወት ስለ ተብለካ፣ ኣብ ነፍሲ ወከፍ ስቴጅ ከዓ ናትካ ስተሪሊቲ ቴስትኻ ቸክ እንዳገበርካ ኢኻ ትኸይድ። ምክንያቱ ኣብታ ተባላሽያታ ዘላ ወይ ኮንታሚኔት ወይ ተበከለታ ደረጃ ድሕሪ ተበኪላ ኣላ ንድሕሪት ክትምለስ ኣለካ። ምክንያቱ ፋርዘር ካልእ ክሳራታት ከተርኢ ስለ ዘይትደሊ ኣብ ነፍሲ ወከፍ ስቴጅ ቸክ እንዳገበርካ ትኸይድ። ዝኾነ ናይ ኮንታሚኔሽን ይኹን ናይ ዝኾነ ኤረር ድሕሪ ኣለካ ካብኡ ተቋርጾ እቲ ስራሕ ማለት እዩ። ቀሊል ነገር ኣይኮነን። ከምዚ ኢልካ ክትሪኦ ከለካ ነዊሕ ደረጃ እዩ ሓሊፉ ኣብዚ እዋን እዚ ናብዚ ኩነታት ዘለናዮ በፂሑ ዘሎ። ሕጂ ብዙሓት ውድባታት ነይሮም ክትብል ትኽእል ኢኻ። እቲ ናይ ህንፃ ምስራሕ ግዜ ክወስድ ከሎ፣ ናይ ንብረታት ምጥላብ እውን ምኸምኡ ግዜ ይወስድ ነይሩ። ኣብዚ እዋን እዚ ክትሪኦ ከለኻ ግን እቲ ገዛ ብዝከኣሎ ደረጃ ተተኺሉ እዩ ዝመስል፣ ንብረቱ እውን ዓጢቑ እዩ። ልዕሊ ኩሉ ብልጭኡ ከዓ እቲ ኣብዚ ዘሎ ሰራሕተኛ ኩሉ መንእሰይ እዩ። ዓቕሚ ሰቡ ብመንእሰያት ዝተኸበ ስለ ዝኾነ ዝበለፀ ናይ ትምህርቲ ዕድላት እንድሕር ረኺቡ ካብዚ ዘለዎ ኣብ ዘለዎ ዝመሓየሸሉ ዕድላት እንዳረኸበ ተኸይዱ ናብ ዝሓሸ ደረጃ ዘይበፅሓሉ እውን ምኽንያት የለን። ኣብዚ ብምስታፈይ ብጣዕሚ ዕግበት ተሰሚዑኒ፣ ዓቕመይ ክምርምር ከዓ ኣኽኢሉኒ ማለት እዩ። መጀመርያ ተምሃራይ ኮንካ ወፂኻ ናብ ስራሕ ዓለም ክትኣቱ ከለኻ ቁሩብ ክብድ ይብል፣ ብፍላይ ናብ ላቦራቶሪ ማለት እዩ። ኣብቲ ዝወሃበና ዝነበረ መነቓቕሒ ትምህርታት ኣብቲ መጀመርታ እዋን ናይ ብሓቂ ክንክእሎ ዲና ነዚ ኢልና ንሓስብ ነርና። ድሮ ክኢልናዮስ እቲ ብዙሕ ዝተሰርሓሉ ካብ ነዊሕ እውን ሃረር ክበሃሎ ዝፀንሐ ጠጠው ኢሉ ዝነበረ ናይ መፍረ ክታበት ስራሕ ጀሚሩስ ኣካል ናቱ ኮንካ ክትሰርሕሲ ኣዝዩ ዓብዪ ብጣዕሚ ከዓ ዕግበት ይስምዓኒ። ዋላ እኳ ኣዝዩ ኣድካሚ፣ ኣህላኺ፣ ብዙሕ ሓርጎፅጎፅ ዝሓለፎ ስራሕ እንተነበረ መወዳእትኡ ስለ ዝተዓወትና ግን ኣዝዩ ዕግበት ይስምዓኒ። ነቶም ናብዚ ንኽንበፅሕ ዝገበሩና ብላዕሊ ዘለዉ ምሳና ዘለዉ ድማ ብፍላይ መንእሰያት ከይሰልቸዎም ኣብ መደምደምታ ዘብፅሕዎ ከዓ እንቋዕ ሓጎሰኩም ክብል ይደሊ። ኣቶ ኤፍሬም ኣብ መወዳእታ ሃገራዊ ላቦራቶሪ ጥዕና እንስሳን ብቑልን ኣብ መጻኢ እውን ንነድሪ ጉርጉማ ደርሁን ሕማም ፍሮማይ ጠለ በጊዕን ዘገልግሉ ክልተ ክታበታት ንምፍራይ ዓሊሙ ይሰርሕ ከም ዘሎ ብምግላጽ፣ ንተራ ክኢላታት መንእሰያት ብምምጓስ፣ እቲ ላቦራቶሪ ነዚ በጺሕዎ ዘሎ ደረጃ ንኽበጽሕ ኣበርክቶ ዝገበሩ ኩሎም ኣካላት መንግስትን መሻርኽትን ኣመስጊኑ። ንሕጂ ኣብዚ ቀጺሉ ካብዚ ክልተ ዝሓዝናዮም ኣሎ። ሓደ ኢንፌክሽስ ብሮንካይትስ ንብሎ፣ እዚ ናይ ነድሪ ናይ ጎሮሮ ኣብ ደርሁት እዩ። እዚ ሓደ ከዓ ፍሮማይ ናይ ጠለ በጊዕ ሽፖክስ ኮትቦክስ ንብሎ። እዚኦም ኣብ መደብ ሒዝናዮም ኣለና፣ ክንሰርሓሎም ኢና ማለት እዩ። ስለዚ እዚ ከም ዝበልክዎ ከዓ ኣብ ቀጻሊ ከዓ እንዳተጸንዐ እዚ ቀዳምነት ይወሃቦ እንዳተባሃለ ንዕኡ ዝኸውን እቲ ላቦራቶሪ ብኸምኡ ሼፕ እናገበርካ ኢኻ ቀጻሊ ክንሰርሓሉ። እዚ እቲ መደባት ናይቲ ላቦራቶሪ። ንኩሎም ነዚ ላቦራቶሪ እዚ ካብ መጀመርትኡ ክሳዕ እዚ መፈጸምታ እዚ ኣብቲ ዝድለ ደረጃ ንኽበጽሕ ዝተመነዩን ዝጸዓቱን ኩላቶም ክምጎሱ ይግብኦም፣ ክምስገኑ ይግብኦም ይብል። ብዙሓት እዮም ኩሎም ሚኒስትርታት፣ ናውቲ ሚኒስትሪ ህንፃ፣ ሚኒስትርና ብዓብዩ ሚኒስትሪ ህንፃ፣ ሚኒስትሪ ፋይናንስ፣ ሰገን፣ ዳደቢን እዚኦም ኩላቶም ክምስገኑ ዝግብኦም። ምክንያቱ ኣብቲ ህንፃዊ ስራሓት ዝኸዱ ኩሎም ኣበርክቶ ዝገበሩ፣ ካልኦት እውን ብውልቅን ዝሃብዎ ምኽሪ ይኹን ሓሳባት ክህሉ ስለ ዝኽእል ነዚኣቶም ኩሎም ክምስገኑ ይግብኦም።